ሰላም፣ ከመይ ቀኒኹም ክቡራት ተኸታተልትና? ሰላም ክትህሉ ናይ ወትሩ ትምኒትና እዩ። እምበኣር ሎማዓንቲ ከምቲ ኣብ ዝሓለፈ እዋናት ከነቕርበልኩም ዝቐነና ናይ ሕቶን መልስን መደብ ተመሳሳሊ፣ ሎማዓንቲ ድማ ካባኹም ዝመጻና ኣብ ኮመንት ዝረኸብናየን ኣገደስቲ ዝበልናየን ሕቶታት ቀሪብናልኩም ኣለና። ብርሃነ ነዘን ሕቶታትኩም ኣስፊሑ ክገልጸልና እዩ። ናብተን ሕቶታት ክንብለኩም። እምበኣርከስ ግዜ ከይወሰድና ናብታ ቀዳመይቲ ሕቶ ክንሰግር። ቀዳመይቲ ሕቶና፣ ኣብ ዝሓለፈ ዓመት ዋጋ ናይ ሓደ ተስላ 900 ዝነበረ ኣብ ሓንቲ መዓልቲ 302 ዶላር ኮይኑ፣ ስቶክ ስፕሊት ገይሮም ይበሃል ነይሩ። እንታይ ማለት እዩ? ነቶም ኣዋፊሮም ዝነበሩ ኸ ከሲሮም ማለት ድዩ? ተገዲስካ መልሰለይ ኢልና ኣሎ። ዋው፣ ብጣዕሚ ጽብቕቲ ሕቶ እያ፣ ምኽንያቱ ንኹልና ክጠቕመና ትኽእል እያ። ስቶክ ስፕሊት ብብዝሒ ብፍላይ ምስዘን ዓበይቲ ካምፓኒታት ናይ ግሮዝ፣ ናይ ዕብየት፣ በዓል ጉግል፣ ተስላ፣ ማይክሮሶፍት ኩሉ ዘጋጥም እዩ። ኣብ ዝሓለፈ፣ ኣይ ቲንክ ተዘይተጋግየ ከባቢ ኣጎስት እዩ ዝኸውን ዘሎ፣ ወርሒ 8 ከባቢ ናይ ተስላ ስቶክ ስፕሊት ገይሮም ኢሎም፣ ከምዚ ሕጂ ሕቶ ዝተዋህበና 906 እንድያ ገለ ዝነበረ ዋጋ ኣብ ሰለስተ መቒሎማ፣ ስቶክ ስፕሊት ገይሮም ንሓንቲ ሼር ብ300 ከም ትሽየጥ ትገብርዋ ነይሮም። ሕጂ ነዚ ብሓሳባት ጥራይ ብመልሓሰይ እንተነጊርኩም ሜቢ ዘይክርዳእኩም ይኽእል እዩ። ስለዚ ሞር ብንጹር ንክርዳእና መታን ስክሪን ሼር ክገብረልኩም እሞ ቁጽርታት ዝተሓወሶ ኣብነታት ዘበሎ ክህበኩም ይኽእል እየ። ምኽንያቱ ብብዝሒ ከጋጥም እዩ፣ ዝመረጽናዮ ስቶክስ ስቶክ ስፕሊት ኣጋጢሙ ክበሃል እዩ። ስለዚ ንስኹም ከዓ ጌጋ መሲልኩም ወይ ገንዘብ ዝኸሰርኩም መሲልኩም ክትሸጥዎ ስለ ትኽእሉ ሙሉእ ርድኢት ምግባር ኣዝዩ ጠቓምን ኣገዳስን እዩ። መጀመርያ ግን ነቲ ሕቶ ዝሓተትካ ብልቢ ከመስግነካ ደሊ፣ ምኽንያቱ ንኩሉ ሰብ ክትጠቅም ስለ ትኽእል እያ ሕቶ። ሶ ስክሪን ሼር ክገብረልኩም። ሶ እዚኣ ሕቶ 900 ዝነበረት ቁጽሪ ክጥዕመና 300 ኮይና ንበላ። ሶ ኣብ ሓንቲ መዓልቲ ኣብ ዕለት 26 ወርሒ 8 ንበላ 900 ዝነበረት ንሓንቲ ሼር ንሓንቲ ብርኪ ንጽባሒቱ 300 ዶላር ትሽየጥ ነይራ። ሶ ኣብዚ ክነስተውዕለሉ ዝግብኣና ፈንዳሜንታል ወይ ከዓ መሰረታዊ ናይታ ስቶክ ዝተቀየረ ነገር የለን። ሶ 3 for 1 እዩ ዝበሃል ኣብዚ ሕጂ። 3 ን1 እያ ተቐይራ፣ 2 ን1 ክኸውን ይኽእል፣ 20 ን1 ዝተቐየረ ኣሎ። ናይ ጉግል 20 ን1 ዝመቐልዎ ኣለዎ። እንታይ ማለት እዩ? ሰለስተ፣ ሓንቲ ሼርስ ሰለስተ ክትከውን እያ ማለት እዩ። ስለዚ ሓንቲ ሼር 900 ዝነበረት ዋጋኣ ንሓንቲ ሼር ማለት እዩ። ኣብዚ ግዜ እዚ 300 ገይሮም ንሓንቲ ሼር ማለት እዩ። ንሓንቲ ብርኪ ክንደይ ሼር ይህቡኻ ኣለዉ? ሰለስተ ሼር ይህቡኻ ኣለዉ። ስለዚ 100 ሼር ዝነበረካ 300 ብርኪ ይኾነልካ ኣሎ። ሓንቲ ብርኪ ዝነበረትካ ሰለስተ ብርኪ ይኾነልካ ኣሎ። ሶ ብኡ መጠን ከዓ እቲ ገንዘብ 900 ዝነበረ ንሓንቲ ሼር 300 ሼር፣ 300 ንሼር ወይ ከዓ ንሓንቲ ብርኪ ይኸውን ኣሎ። ሶ ፈንዳሜንታል ክብለኩም ከለኹም ዝተቐየረ ነገር የለን። ኣብዚ ዝኸሰርካዮ የለ፣ ዝኸሰብካዮ ነገር የለ። ሶ ንምንታይ ኢና ከምኡ ዓይነት ለውጢ ዝገብሩ እትዮም ካምፓኒስ ወይ ከዓ እትዮም ሲኢኦስ ክንሪኦ ኢና፣ ኣብነት ክንመፅእ ንኽእል ኢና። ኣብዚ እንተሪእና ግን ንሓንቲ ሼር 900 እያ፣ ንሰለስተ ሼር ከዓ 300 እየን። ሶ ኣብዚ ዝተቐየረ ነገር የለን። ሓንቲ ሼር ዝነበረትካ ጥራይ እንታይ ገይሮም ኣለዉ? ሰለስተ ቀይሮም ኣለዉ። ስለዚ 900 ዝነበረካ ሰለስተ፣ ንሓንቲ 900 እንተኮይኑ ንሰለስተ ከዓ 300። ስለዚ 300 ዝረብሖ ሰለስተ ክንደይ እዩ? 900። እንታይ ደኣ ብርኪ ጥራይ ይውስኸካ ኣሎ ንዓኻ፣ እቲ ሼርስ የብዝሕዎ ኣለዎ ማለት እዩ። እዚ ከዓ እቲ ኣውትስታንዲንግ ሼርስ ዝበሃል ነቲ ሓንቲ ካምፓኒ ንኣብነት ተስላ 1 ሚልዮን ኣውትስታንዲንግ ሼርስ ወይ ከዓ ዝገዝእዎ ሰባት እንተሃልዮም 1 ሚልዮን ሼርስ ተዋሂቡ እንተዝኸውን ነይሩ ወይ ከዓ ተዓዲሉ ኣብቲ ሽዑ ግዜ ግን ክንደይ ክኸውን እዩ? 3 ቢልዮን፣ 3 ሚልዮን ሼርስ ክኸውን ይኽእል እዩ ማለት እዩ። ስለዚ ወላ ሓንቲ ዝተቐየረ ነገር የለን። ማርኬት ካፕ ናይታ ካምፓኒ 1 ትሪልዮን እንተዝኸውን ነይሩ ስቲል ዋላ ይመቐል ደኣ እምበር 1 ትሪልዮን እዩ ክኸውን፣ ወላ ሓንቲ ዝተቐየረ ነገር የለን። ስለምንታይ እዮም ዝቕይርዎ ዘለዉ? ምኽንያቱ 900 ንሕና ብሳይኮሎጂ ወይ ከዓ በቲ ናይ ሓንጎልና ኣተሓሳስባ እንታይ እዩ? 900 ደኣ ክቡር እንድዩ፣ ንሓንቲ ሼር ኣይገዝእን እየ ኢልካ ጠጠው ክትብል ትኽእል ኢኻ። ስለዚ ንብዙሓት ሰባት መታን ንኽህቡ ንዓና መታን ኣብቲ ናይ ሳይኮሎጂ ወይ ከዓ ናይ ሓንጎል ፀወታ ክኸውን እንታይ ክገብርዎ እዮም? ኣሕሲሮም ይህቡና ኣለዉ ማለት እዩ። ስለዚ 2000 ንሓንቲ ሼር እንተኾይና፣ ባ እዚኣ ደኣ ክብርቲ እንድያ። ናይ 50 ቅርሺ ክትገዝእ ሕሸካ፣ ናይ 500 እንተኢሎሞ ናይ 50 ይብሉኻ። ኖ፣ ኖ፣ ብከምኡ ክትፈልጦ ኣይትኽእልን ኢኻ፣ 100 ካብ 100። እንታይ ደኣ ንኣብነት ኣብዚ ግዜ እዚ ኒቪድያ ከባቢ፣ ኤንቪድያ ወይ ከዓ ኒቪድያ ከባቢ 500 ትሽየጥ ኣላ ንሓንቲ ሼር። ሶ ንሓንቲ ኒዮ ግን ከባቢ 12 ድያ 14 ኣላ፣ ኣብ 11 ክሳብ 14 ከባቢ ዘሎ። ኣየነይቲ ክትገዝእ እንተኢልካ ሰብ፣ እዚ ደኣ ክቡር እንድዩ ኣይገዝኦን እየ፣ እንታይ ክገዝእ? ኒዮ ክገዝእ እየ ይብሉኻ ማለት እዩ። እዚ ግን ጌጋ እዩ። ምኽንያቱ ኒዮ ከባቢ 3 ትሪልዮን ኣውትስታንዲንግ ሼርስ እንተሃልይዋ፣ ነዛ ኤንቪድያ ግን 500 ጥራይ ኣውትስታንዲንግ ሼርስ ተዝህልዋ ነይሩ፣ ሜይቢ ኤንቪድያ ዝሓሰረት ክትከውን ትኽእል እያ። ስለዚ ብቁፅሪ ናይቲ ፕራይስ ወይ ዋጋ ዘይኮነ፣ እንታይ ደኣ በቲ ናታ ፈንዳሜንታል ምፍላጥ ኣዝዩ ኣገዳሲ እዩ። ሶ ናብታ ሕቶ ክንምለስ፣ 900 ዝነበረ 300 ኮይኑ፣ ምኽንያቱ ስቶክ ስፕሊት ስለ ዝገብሩ። ስቶክ ስፕሊት እንታይ ማለት እዩ? ናትካ ሼርስ ብዕፅፊ ድዮም ወላ ብሰለስተ ዕፅፊ ድዩ ብኣርባዕተ ዕፅፊ ከከምቲ ዝመቐልዎ። 2 for 1 እንተዝኸውን ነይሩ ከዓ 450 ምኾነ ነይሩ። እቲ ሼር ናትካ ከዓ ክልተ ምኾነ ነይሩ ብኡ ወገን ማለት እዩ። ስለዚ ስቶክ ስፕሊት ክበሃል ከሎ ነቲ ዋጋአን ኣሕሲሮም ናትካ ዘለካ ሼርስ ወይ ከዓ ብርኪ ከዓ ከራብሕዎ ወይ ከዓ ክደማምርዎ ከለዉ ስቶክ ስፕሊት ገይረን ክበሃል ይኽእል እዩ። ሓደ ካብቲ ምኽንያታት ከዓ ከምዚ ሕጂ ኣቐዲመ ክገልፀልኩም ዝፀናሕኩ ከም ደቂ ሰባት መጠን 900 ንሓንቲ ተስላ ክትገዝኣ ሕሸካ ወላ 300 ተባሂሉ ባ 300 ክብለካ እዩ ማለት እዩ። ኣብቲ ግን እቲ ኣውትስታንዲንግ ሼርስ ዝተቐየረ ነገር የለን። ስቶክ ስፕሊት ክንመቅል ኢና ወይ ከዓ ስቶክ ስፕሊት ክንገብር ኢና ኣብ ዝበሉ ግዜ ግን ዝበዝሐ ግዜ እንታይ ይገብር እቲ ስቶክ ማርኬት? ኩሉ ግዜ ዋጋ ክውስኽ እዩ ዝረአ። ከባቢ 2 ፐርሰንት ድዩ 5 ፐርሰንት ዝበዝሐ ግዜ ስቶክ ስፕሊት እንተገይሩ ይውስኽ። ስለምንታይ ንስቶክ ስፕሊት ዝገብሮ ዘለዎ? ሓደ ካብቲ ኣብነት ጠቒሰ ፀኒሐ። ካልኣይ ንኣብነት 900 እንተኮይኑ ክውስኽ ክውስኽ ጥራይ ካብ ዝፅበ ወይ ክውስኽ እዩ ሰብ ትፅቢት ካብ ዝገብረሉ እንታይ ክገብር እዩ ማለት እዩ? እዚ ሲኢኦ ናይታ ካምፓኒ ንኣብነት ተስላ ኤሎን ማስክ ማለት እዩ እንታይ ኢሉ ክኣምን እዩ? ዋላ 300 እንተመቐልናስ ስቲል ክውስኽ እዩ፣ 400 500 እንዳበለ ላዕሊ ክውስኽ ይኽእል እዩ ኢሉ ግምት ገይሩ ስለ ዘሎ ወይ ከዓ ኮንፊደንስ ገይሩ ስለ ዘሎ ኣብቲ ሓንቲ ካምፓኒ ማለት እዩ። ስለዚ ስቶክ ስፕሊት እንተገይረን ዝበዝሐ ግዜ፣ ኩሉ ግዜ እኳ ተዘይኮነ ዳርጋ 80 90 ሚእታዊት ንፅቡቕና ክኸውን እዩ ዝረአ። So I hope ብሕፅር ዝበለ ስቶክ ስፕሊት እንታይ ምዃኑን ጥቕምታቱን ንስኻ ወላ ሓንቲ ከም ዘይተሃሰኻ ኣብዚ ግዜ እዝን ሙሉእ ርድኢት ጌርካ ክትከውን ተስፋ ገብር። የቐንየለይ። ኦኬ፣ እምበኣር ናብ ካልኣይቲ ሕቶትና ክንሰግር። ሰላም ብርሂን፣ ንትህቡና ትምህርትን ምኽርን ሓበሬታን ከየመስገንኩ ኣይሓልፍን። ናተይ ሕቶ ኣብ ስቶክ ከተዋፍሩ ከለኻ ኣብ ሓደ ስቶክ ብብዝሒ ገንዘብ ምውፋር ዶ ይሓይሽ ወላስ ኣብ ዝተፈላለየ ስቶክ ቀቁሩብ ጌርካ ምውፋር ይሓይሽ? ምስ ምኽንያቱ እንተትነግረኒ የመስግነኩም ኢልና ኣሎ። ዋው፣ ብጣዕሚ ፅቡቕ ሕቶታት እዩ። እዚኣ ሕቶ ዝሓተትካ ከማን ብልቢ ነመስግነካ ወይ ነመስግነኪ። እዚ ኣብ ሓደ ሰብ ክምርኮስ ይኽእል እዩ፣ ካብ ሰብ ናብ ሰብ ክፈላለ እዩ። ንኣብነት ደናይት ንእሽተይ እያ፣ ኣብ ተስላ ጥራይ ኢንቨስት ክገብር ዶ ይሓይሽ ወላስ ኣብ ተስላ፣ ጉግል፣ ማይክሮሶፍት፣ ኣፕል ሓዊሰ 5 ክሳብ 10 ካምፓኒታት ኢንቨስት ክገብር ክትብለኒ ከላ ኣነ ቀዳማይ መልሲ ዝብላ ናትኪ ሪስክ ቶለራንስ ወይ ከዓ ናይ ሪስክ ክኸውን ዘለዎ ናይ ተፃዋርነት ወይ ከዓ ዓቕሊ ኣለኪ ድዩ እየ ክብላ ማለት እዩ። ወላ እቲ ገንዘብ ተኸሰርኮስ ወላ ሓንቲ ፀገም የለን ክትብሊ ዲኺ ወላስ ብዙሕ ፓኒክ ወይ ከዓ ታህዋኽን ረበሻን ክገብረልኪ ኢለ ሕቶ ዝሓታ። ካልኣይ ናታ ሪተርን ኦን ኢንቨስትመንት ወይ ከዓ ክንደይ ገንዘብ እያ ተምፃልና ዘለና ካብቲ ኢንቨስት ዝገበርናያ ማለት። ንኣብነት ተስላ እንተሪእናያ ኣብ ዝሓለፈ ዓመታት ዓመታዊ ኣቨሬጅ ማለት እዩ ካብ 50 ክሳብ 60 ፐርሰንት ሪተርን ወይ ከዓ ውፅኢት ተራእይዋ ኣሎ። ብኡ መጠን በዓል ስናፕቻት እንተሪእና ከዓ ኔጌቲቭ ወይ ከዓ ኣሉታ ከይዳ ኣላ ማለት እዩ። ስለዚ ሓደ ውልቂ ስቶክ ክትገዝእ ከለካ ብዙሕ ሪስክ ትወስድ ኣለካ፣ ብኡ መጠን ከዓ ብዙሕ ሪዋርድ ክትወሃብ ትኽእል ኢኻ ወይ ከዓ ብዙሕ ውፅኢት ክወሃበካ ክእል እዩ። ብሓፈሻ ግን ኣብ ስቶክ ማርኬት እቲኦም ኤክስፐርት ወይ ክኢላታት ዝበሃሉ ንጀማሪ ጥራይ ዘይኮነ ብሓፈሻ ዳይቨርሲፋይ ተጌርካዮ ወይ ከዓ ተዛኒቃዮ ተመራፂ እዮም ዝብሉ። ካብ 10 ክሳብ 30 ካምፓኒስ ኣዛኒቃ ኢንቨስት ተጌርካሉ ሓደ ካብቲ ዝበለፀ ኢንቨስትመንት ፖርቶፎሊዮ ሰሪሕካ ከም ዘለካ እዮም ዝዛረቡ። ከምኡ ጌርካ ዳይቨርሲፋይ እንተጌርካዮ ወይ እንተዛኒቃዮ ግን እንታይ ኣሉታ ኣለዎ ወይ ከዓ እንታይ ኮንስ ኣለዎ፣ ኔጌቲቭ ኣለዎ? ሓደ እቲ ሪተርን ኦን ኢንቨስትመንት ዝበልኩም ኣብ ተስላ ከባቢ 50 ሚእታዊት 60 ሚእታዊት ንዓመት ክትረክብ ከላ 10 ካምፓኒ ኢንቨስት ጌርካ እንተትኸውን ኔርካ፣ 10 ክብል ከለኹ ሕጂ እቲያ ስናፕቻት ኔጌቲቭ ከይዳ ኣላ። ስለዚ ሓንቲ ስናፕቻት፣ ሓንቲ ተስላ፣ ሓንቲ ማይክሮሶፍት፣ ሓንቲ ኣፕል፣ ሓንቲ ጉግል ወይ ከዓ ኣልፋቤት መሪፅካ እንተትኸውን ኔርካ ክልተ ካምፓኒ ዳውን እንተኮይነን ፕራይስ ዋጋአን እንተቐኒሰን እተን ካልእ ካምፓኒ ግን ዋጋአን እንተወሲኸን ኣብዚ ግዜ እዚ ኣቨሬጅ ክኸውን እዩ ማለት። ስለዚ ዋላ ተስላ እኳ 60 ሚእታዊት ወሲኻ እንተፀንሐት 60 ሚእታዊት ኣይትኸስብን፣ ምክንያቱ ተዛኒቑ እዩ ዘሎ። ከባቢ 10 ክሳብ 20 ፐርሰንት ሪተርን ኦን ኢንቨስትመንት ወይ ከዓ ሚእታዊት ክትረክብ ትኽእል ኢኻ። ስለዚ ሙሉእ ርድኢት ንክገብረልካ እተን ሓሙሽተ ካምፓኒ እንተትመርፀን 10,000 ኣዋፊርካዮ ዝነበርካ 12,000 ክኾነልካ ከሎ ኣብ ተስላ ዘዋፈርካያ ግን 16,000 ይኾነልካ ኣሎ ማለት እዩ። ብኡ መጠን ኣብ ስናፕቻት ኣዋፊርካዮ ተትኸውን ኔርካ እቲ 10,000 ግን ከባቢ 8,000 ክመፃልካ ይኽእል እዩ። ምክንያቱ ማይናስ 20 ፐርሰንት ዳውን ኮይና ንበላ ንኣብነት ንክነቦ ማለት እዩ። ስለዚ ኣብቲ ሪስክ ቶለራንስ ወይ ከዓ ተፃዋርነት ናይ ሪስክ ዘለካ ምርኮሲ። ብተወሳኺ ንስኻ ፋንዳሜንታል ናይ ሓንቲ ካምፓኒ ክትፈልጦ ትኽእል ኢኻ። ንኣብነት ተስላ ስለምንታይ ኢኻ ተስላ ትመርፃ ዘለኻ? ስለ ሰብ ተስላ ተስላ ዝበለ ድዩ? ወላስ ናታ ፒኢ ሬሾ፣ ናታ ፐብ ሬሾ፣ ሪተርን ኦን ኢኩዊቲ፣ ሪተርን ኦን ኢንቨስትመንት፣ ብሓፈሻ እዚ ኩሉ ናታ ፋንዳሜንታል ኣፅኒዕካ ኢኻ ኢንቨስት ትገብሮ ዘለኻ ኣብ ግምት ክኣቱ ኣለዎ። ስለዚ ጀማሪ እንተኮይንካ ኣድቫይዘር ወይ ከዓ መኻሪ እኳ ተዘይኮንኩ ጀማሪ እንተኮይንካ ኩሉ ግዜ ኣብ S&P 500 እንተጀመርካ ዝፅላእ ኣይኮነን ኢና ንብል። S&P 500 ክንብል ከለና ሕጂ 500 ዓበይቲ ካምፓኒታት። ስለምንታይ ኢኻ 500 ትመርፅ ዘለኻ ወይ ኣፕል ጥራይ ዘይትመርፅ? ምክንያቱ ተዛኒቑ ስለ ዘሎ። ካብተን 500 ዋላ 200 ኔጌቲቭ እንተኸዳ እተን 300 ግን ፅቡቕ ውፅኢት እንተተረኺብዎን ስቲል ፖዘቲቭ ወይ ከዓ ኣወንታዊ ዝኾነ ውፅኢት ትረክብ ኣለኻ ክንብል ንኽእል ኢና። እቲ ሓንቲ ተመሪፅካያ ግን ብዙሕ ውፅኢት ከምፃልካ ክእል እዩ፣ ብዙሕ ኔጌቲቭ ከዓ ከምፃልካ ክእል እዩ። ስለዚ ኣብቲ ሪስክ ቶለራንስ ፕላስ ንስኻ ጀማሪ ዲኻ ኣይጀማርን ክምርኮስ ይኽእል እዩ። ብሓፈሻ ጀማሪ እንተኮይንካ ኣብ S&P 500 ድዩ ወይ ኣብ ናይ ናስዳክ 100፣ 100 ዓበይቲ ካምፓኒ ድዩ ወይ ኣብ ናይ ዳክስ ወይ ከዓ ናይ ጀርመኒ 30 ካምፓኒ ብምምራፅ ሓንቲ ክልተ ከዓ ሪስክ ዝኾነ ኣሰትስ፣ ንኣብነት ብዛዕባ AI፣ ኣርቲፊሻል ኢንተሊጀንስ ኣብ ዝሓለፈ ቪድዮ ሪከርድ ዝገበርክዎ፣ ሓንቲ ካብአን ከዓ ሕውስ እንተቢልካለን ወይ ቤና ኢንቨስት እንተጌርካ ቁሩብ በቲ ሪስክ ዝኾነ ኣዋፊርካ ኣለኻ፣ በቲ ሓደ ከዓ ዳይቨርሲፋይ ጌርካ ኣዛኒቅካ ኣለኻ። ስለዚ ብከምዚ ዓይነት መገዲ ክትከይድ ትኽእል ኢኻ። እዚ ዝበለፀ እቲ ዝበለፀ ክትብሎ ይትኽእል ኢኻ። ካብ ሰብ ናብ ሰብ ክፈላለ ክእል እዩ። ገለ ኣብነታት ሂበካ ስለ ዘለኹ ካብኡ ብምውሳድ እቲ ናትካ ቁኑዕ ዝኾነ ኢንቨስትመንት ፖርቶፎሊዮ ክትሰርሕ ተስፋ ገብር። ይቐኒየለይ። ፅቡቅ ኣገላልፃን ምስ ምክንያቱ ኣብርህ ኣቢልካ ገሊፅካልና ኣለኻ። ሕጂ ናይ መጨረሻ ሳልሰይትን ናይ መጨረሻ ሕቶና ክንሰግር ኢና። ክሳብ ሕጂ ኣብ ኢቶሮ ከዋፍር ፀኒሐ፣ ሕጂ ግና ናብ ካልእ ብሮከር ክቕይር ደልየ። ከመይ ገይረ ክቕይር ይኽእል? ክሸጦ ድየ ዋላስ ከሸጥካ ይከኣል እዩ? እያ ትብል ዘላ ሳልሰይቲ ሕቶና ድማ። ግሬት ኮሽን ኤጌን፣ ብጣዕሚ ፅብቕቲ ሕቶ እዚኣ ከማን። ሶ ካብ ብሮከሬጅ ናብ ብሮከሬጅ ክፈላለ ክእል እዩ። ኩሉ ግዜ ኣብ ግምት ከተእትዎ ዘለኩም ቻት ክትገብሩ፣ ኢሜይል ክትፅሕፍሎም ትኽእሉ ኢኹም። ቻት ኣብቲ መዛረቢ ኣለዎም፣ እቲ ትጥቀምሉ ዘለኹም ብሮከር ወይ ከዓ ፕላትፎርም ንብሎ ዘለና ኣብኡ ከይድኩም ክትሓትዎም ትኽእሉ ኢኹም። ኣነ ካብ ኢቶሮ ናብ ፊደሊቲ ወይ ናብ ትሬዲንግ 212 ከመሓላልፎ ደልየ ኣለኹ፣ እዚ ስቶክ ክሸጦ ድዩ ዘለኒ ወላስ ከተመሓላልፉለይ ትኽእሉ ኢኹም እንተኢልኩሞም ዳይሬክትሊ ክሕግዙኹም ይኽእሉ እዮም። ወይ ከዓ ናብታ ክትቅይራ ደሊኻ ዘለኻ ንኣብነት ትሬዲንግ 212 እንተትኸውን ነይራ ናብ ትሬዲንግ 212 ብምኻድ ኣነስ ኣብ ኢቶሮ ከምዚ ዓይነት ኢንቨስትመንት ኣለኒ፣ ከምዚ ዓይነት ወፍሪ ኣዋፊረ ኣለኹ፣ ኣብ ኣፕል ኣዋፊረ ኣለኹ፣ ክሸጣ ድዩ ዘለኒ ወላስ ዳይሬክትሊ ክትቅበሉኒ ትኽእሉ ኢኹም፣ ትራንስፈር ክገብሮ ይኽእል እየ ናብዚ እንተኢልካዮም ንሶም ክሕግዙኻ ድልዋት እዮም ኩሉ ግዜ፣ ምክንያቱ ስርሖም ስለ ዝኾነ። ሶ ካብ ብሮከሬጅ ናብ ብሮከሬጅ ክፈላለ ክእል እዩ። ንኣብነት ኢቶሮ ናብ ትሬዲንግ 212 ኣይክቕበሉኻን እዮም፣ ሸጥካ ኢኻ ኣብቲ ከይድካ ክትገዝኦ ዘለካ። ካብ ቫንጋርድ ንኣብነት ናብ ፊደሊቲ ኣብ ናይ USA ዘለኹም ወይ ኣብ ኢንግላንድ ዘለና ኣብ ቫንጋርድ ኣዋፊርና እንተፀኒሕና ናብ ፊደሊቲ ክንቅይሮ እንተደሊና ትራንስፈር ክንገብሮ ንኽእል ኢና። ፊደሊቲ ኣካውንት ኣውፅእ ምስ ኣበልካ ወይ ከተውፅእ ከለኻ ይሓቱኻ እዮም። ካብ ካልእ ኣካውንት ዲኻ ትራንስፈር ክትገብር ደሊኻ ወላስ ሓድሽ ገንዘብ ኢኻ ዲፖዚት ክትገብር ደሊኻ ተመሓላልፍ ደሊኻ ኣለኻ። ንስኻ ሕጂ ኣብኡ ሕግዙኻ ኣለዉ ወይ ኮንታክት ክትገብሮም ትኽእል ኢኻ ዳይሬክትሊ ኣብኣ ከለኻ። ሶ ትራንስፈር እንተኢልካዮም ልክዕ ናብ ቫንጋርድ ካብ ምንታይ ክብሉኻ እዮም፣ ካብ ቫንጋርድ ክንደይ ክንድዚ ክንደይ ሼርስ ኣለካ ክንድዚ ኣለኒ፣ ስለዚ ናትካ ዲቴልስ ዝሓተቱኻ ክትመልሶ ኢኻ ክትመልኦ ኢኻ። ብድሕሪኡ ገለ ክፍሊት ክህልወካ እዩ። ስለዚ ክንደይ ገንዘብ ከም ዘለካ ኣብ ግምት ከተእትዎ ኣለካ ወይ ናይቲ ትራንስፈር መግበሪ ክንደይ ገንዘብ ትኸፍል ከም ዘለካ ክትሓቶም ከተረጋግፅን ክትክእል ኣለካ። ሶ ነቲ ሕቶኻ ሞር ንምንፃር ግን ካብ ብሮከሬጅ ናብ ብሮከሬጅ ይፈላለዩ። ዘመሓላልፉ ብሮከሬጅስ ኣለዉ። ዘመሓላልፍቶም ብሮከሬጅ ክብል ከለኹ ግን ክልተ እተን ካምፓኒ ርክብ ዘለወን ክኾና ኣለወን ማለት እዩ። ናይ ክልቲአንስ ካብቲኣ ናብቲኣ ካብቲኣ ናብቲኣ ከተመሓላልፎ ዘፍቅዱልካ ክኾኑ ኣለዎም። ሶ ንኣብነት ከምታ ዝበልኩኻ ካብ ኢቶሮ ናብ ትሬዲንግ 212 ኣይክቕበሉኻን እዮም። ካብ ፊደሊቲ ናብ ቫንጋርድ ወይ ካብ ቫንጋርድ ናብ ፊደሊቲ ወይ ካብ ትሬዲንግ 212 ናብ ቫንጋርድ ወይ ካብ ቫንጋርድ ናብ ፊደሊቲ ክትቀያይሮ ትኽእል ኢኻ ወይ ከዓ ከተመሓላልፎ ትኽእል ኢኻ ከሸጥካዮ ከለኻ። ኣብዚ ከነስተውዕለሉ ዘለና ብፍላይ እቶም ስዊድን ዘለኹም፣ ኢንግላንድ ዘለና፣ USA፣ ካናዳ ወይ ከዓ ታክስ ኣድቫንቴጅ ክንጥቀም ከለና ንኣብነት ኣብ USA ዘለኹም IRA ክትጥቀሙ ከለኹም ወይ ኣብ ዩናይትድ ኪንግደም ዘለና ኣብ ኢንግላንድ ማለት እዩ ኣይሳ ወይ ከዓ ኢንዲቪጁዋል ሴቪንግ ኣካውንት ወይ ኣብ ናይ ስዊድን ከዓ ልክዕ ከምኡ ኣለኩም ናይ ታክስ ኣድቫንቴጅ ዝኾነ ኣካውንት ከተመሓላልፍ ከለኻ ናብ ካልእ ኣካውንት ኣብኡ ዘሎ ናይ ታክስ ኣድቫንቴጅ ወይ ጥቕሚ ናይ ታክስ ተቆርፆ ኣለኻ ይብተኸካ ኣሎ ማለት። ንኣብነት ኣነ ኣብ ትሬዲንግ 212 ኣይሳ ኢንቨስት ገይረ እንተፀኒሐ ናብ ኢቶሮ ከመሓላልፎ እንተኮይነ ኣብ ኢቶሮ ታክስ ክኸፍለሉ እየ ማለት። ስለዚ እቲ ናይ ታክስ ወይ ከዓ ኣዋፊርናሉ ዘለና እንታይ ዓይነት ኣካውንት ኢኻ ኣብ ግምት ክነእትዎ ይግብኣና። ኦኬ፣ ፅቡቅ መግለፂ ብርሂን። እምበኣር ክቡራት ተኸታተልትና በዚ ሎማዓንቲ ተዋሃበና ትምህርቲ ምስ ኣብነታቱ ዓጊብኩም ክትኮኑ ተስፋ ይገብር። ተመሳሳሊ ሕቶታት ምስ ዝህልወኩም ኣብ ቀፃሊ ብዙሓት መደባት ስለ ንቕርብ ኣብ ኮመንት ሴክሽን ክትገድፉልና ትኽእሉ ኢኹም። ተኸታተልትና ንምዃን ድማ ሳብስክራይብ ተዘይገይርኩም ሳብስክራይብ ክትገብሩ ብትሕትና ንሓትት። ሰሰናዩ።